ሰላም ክቡራት ተኸታተልቲ ዳስና ኤክስትራ። ኣብዛ እንነብረላ ዘለና ዓለም ዘይትተርፍ፣ ንኹላህና መዓልቲ ሓልያ እትመጻና ፍልጥቲ ነገር እንድሕር ኣላ ሞት እያ። እዚ ኸኣ ንቡርን ተፈጥራዊ ነገርን ብምዃኑ ኩሉ ሰብ ዝፈልጦ ሓቂ ኮይኑ፣ ገለ ሰባት ግና እዚ ደስ ዘይብሎም ኣለዉ። በዚ ኸኣ ኣብዚ ዓለም ንሞት ስዒሮም እንተተኻኢሉ ንዘለኣለም ክነብሩ፣ እንተዘይኮይኑ ድማ ካብ 100 ዓመት ንላዕሊ ክነብሩ እዩ ድሌት ዘለዎም። ካብዚኦም ድማ እቲ ቀንዲ ስሙ ተጸዋዒ ዝኾነ ውልቀ ሰብ እንድሕር ኣሎ ፒተር ቲል እዩ። ንሕጂ ኸኣ እዚ ውልቀ ሰብ መን እዩ፣ ብኸመይ ከ ንሞት ክስዕር ይሓስብ ኣሎ ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ሙሉእ ሽሙ ፒተር ቲል እዩ ዝበሃል። ብዕለት 11 ወርሒ 10 1967 ኣብ ጀርመን ፍራንክፈርት እዩ ተወሊዱ። ገና ወዲ 1 ዓመት እንከሎ ድማ ምስ ስድራ ቤቱ ናብ ኣሜሪካ ክኸይድ እንከሎ፣ ኩሉ ህይወቱ ድማ ኣብታ ሃገር እዩ ክሕልፎ ዝኸኣለ። ኣቦኡ ድማ ናይ ስነ ቀመም ኢንጂነር ብምንባሩ ብዙሕ ግዜ ካብ ኣሜሪካ ወጻኢ ምስ ናይ ዕደና ትካላት ናብ ከም ደቡብ ኣፍሪቃ ዝኣመሰላ ሃገራት እዩ ዝኸይድ ነይሩ። በዚ ኸኣ ፒተር ገለ ካብ ናይ ንእስነቱ ዕድመ ኣብ ደቡብ ኣፍሪቃ ክሕልፍ ክኢሉ ነይሩ እዩ። ፒተር ድማ ካብ ንኡስ ዕድሚኡ ኣትሒዙ ኣብ ሕሳብ ንፉዕ ብምንባሩ ወትሩ ብስነ ሕሳብ እዩ ትምህርቱ ክዛዝም ዝደሊ ዝነበረ። እዚ ይኹን እምበር ኣብኡ ከይቀጸለ ናብ ኣሜሪካ ተመሊሱ ብሕጊ ክምረቕ እዩ ክኢሉ። ስድራ ቤቱ ኸኣ ፋይናንሳዊ ጸገም ዘይነበሮም ብምንባሮም ንወዶም ፒተር 1 ሚልዮን ዶላር ሂቦም ስርሑ ክጅምር እዮም ገዲፎሞ። መጀመርያ ድማ ኣብ ወፍሪ እትነጥፍ ናቱ ትካል ክምስርት እንከሎ፣ ኣብ ብዙሕ ዘይዕውት ዝነበረ ወፍርታት ከኣ ከባቢ 100,000 ዶላር እዩ ኣጥፊኡ። ይኹን እምበር ድሕሪ እዚ ብመንገዲ እታ ኮፊኒቲ እትበሃል ትካል ኣብ ምስራሕ ፔይፓል ወፍሪ ከካይድ እንከሎ፣ በዓል ኢሎን መስክ ድማ ካብቶም ምስኡ ነታ ትካል ካብ ዝመስረቱ ሰባት እዮም ነይሮም። ድሕሪ እዛ ናይ ፔይፓል ዕውትቲ ወፍሪ ድማ ኣብ ብዙሓት ዕዉታት ዝነበሩ ፕሮጀክትታት ዕዉት ወፍርታት ድሕሪ ምክያድ፣ ፌስቡክ መጀመርያ ክጅምር እንከሎ ኸኣ ካብቶም ቀንዲ ኣውፈርቲ ብምዃን እዩ ቢልዮነር ክገብሮ ዝኸኣለ መኽሰባት ዘኻዕበተ። ድሕሪ ፌስቡክ ድማ ኣብዚ እዋን ብሚልዮናት ዶላራት ዝትመና ዓበይቲ ትካላት ክምስርት እንከሎ፣ ኣብ ዓለም ከኣ ካብቶም ኣለዉ ዝበሃሉ ፈጠራውያን ሰብ ጸጋ ሓደ ምዃኑ ከመስክር እዩ ክኢሉ። ድሕሪ እዚ ኩሉ ግና ሽሙ ከተደምቕ ዝኸኣለት ኣገራሚት ዜና እንድሕር ነይራ፣ ፒተር ንሞት ክስዕር ድሌት ከም ዘለዎ ብዕሊ ድሕሪ ምሕባሩ እዩ። ንሱ ከም ዝበሎ ድማ በዚ ኣብዚ እዋን ተበጺሑ ዘሎ ሕክምናዊ ምዕባለ ጌርካ ኣብ መጻኢ ወዲ ሰብ ቀልጢፉ ከም ዘይኣርግን እንተተኻኢሉ ንዘለኣለም እንተዘይኮይኑ ድማ ልዕሊ 100 ዓመታት ክጸንሕ ዘኽእሎ ነገር ክፍጠር ከም ዝኽእል እዩ ዝኣምን። ፒተር ከኣ በዚ ኣሚኑ ጥራይ ዘይኮነ ስቕ ኢሉ ካብ ገንዘቡ ነተን ኣብ ከምዚ ዓይነት ንጥፈታት ዝሰርሓ ትካላት ብሚልዮናት ዝግመት ወፈያታትን ኣብ ምዕባለአን ከኣ ሓገዛት እዩ ዝገብር። ነዚ ኣመልኪቱ ክዛረብ እንከሎ ድማ፣ ኣነ እንተኾይንለይ ክሳብ ወዲ 120 ዓመት ብዘይ ዝኾነ ነገር ክነብር እየ ዝፍትን ዘለኹ። ከም እምነተይ ድማ ኣብ ዝመጽእ 20 ዓመታት ኩሉ ሕማማት ፈውሲ ክርከቦ ተስፋ ስለ ዝገብር፣ ወዲ ሰብ ኣብ መጻኢ ንዘለኣለም ዝነብረሉ መገዲ እየ ዘናዲ ዘለኹ ክብል እዩ ተዛሪቡ። ኣብዚ ድማ ፒተር ሓንቲ ሕቶ እያ መጺኣቶ። ንስኻ ኣብ ዓለም ዝኾነ ሰብ እንድሕር ዘይሞይቱ ደኣ ብሰንኪ ብዝሒ ህዝቢ እዚ ዓለም ኣብ መጻኢ ክትኣኽለና ድያ ምስ ተባህለ፣ እዚ ንኻልእ ግዜ እቲ ሽግር ምስ ኣጋጠመ ዝግደፍ ሕቶ እዩ ብምባል እዩ ዝምልስ። ፒተር ቲል ኣብዚ እዋን ወናኒ 2.5 ቢልዮን ዶላር ኮይኑ፣ ኮፍ ኢሉ ኣይኮነን ነተን ገንዘቡ ዘውጻለን ትካላት ዕድመ ከንውሓ ዝጽበ ዘሎ። እንታይ ደኣ ንሱ ብተኸታታሊ ናይ ዕቤት ሆርሞን ዝወስድ ኮይኑ፣ እዚ ኸኣ ጭዋዳታት ኣካላቱ ወትሩ ኣብ ጽቡቕ ኩነታት ክህሉ ክሕግዝ ኮይኑ፣ ኣብ ርእሲኡ ድማ 40,000 ዶላር ዝኽፈሎ ኣብ 3 ወርሒ ካብ መንእሰይ ውልቀ ሰብ ደም ተለጊስሉ ነቲ ናቱ ደም እዩ ዝቕይር። እዚ ኸኣ ቅድሚ ሕጂ ኣብ ኣናጹ ዝተፈተነ መስርሕ ምእራግ ከደናጉ ዝኽእል መንገዲ እዩ። እዚ ኩሉ ፈተነታት ፈሺሉ እንድሕር ዓሪፉ ድማ ካብ ሕጂ ጀሚሩ ዝተዳለወሉ ክሳብ 200,000 ዶላር ዝኸፈለሉ ኣብ ፍሪጅ ክሳብ 360 ዲግሪ ትሕቲ ዜሮ ኣብ ዝኾነ ዛሕሊ ተቐሚጡ ደሓር መሊሱ ክትስእ እዩ ዝሓስብ ዘሎ ንብለኩም። ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።